በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እድል ዝሰብርን ህይወት ዘበላሹን ክፉ መንፈስ ዓይንሰብ ዘይልወጥ ወላ ሓንቲ ጸጋ ዘይንርእየሉ ናይ ልምድን ናይ ሕጊ ህይወትን ኣብ መላእ ዓለም እትርከቡ ተኸታተልቲ መንፈሳዊ ዩቲዩብ ቻናል ዮዳሄ ሚድያ ከመይ ኣለኹም? ኣብ ዘለኹምዎ ፍጹም ናይ ጎይታናን መድኃኒትናን ኢየሱስ ክርስቶስ ሰላም ናይ ኣድና ቅድስት ድንግል ማርያም ኣማላድነት ምሳኹም ይኹን። ብዛዕባ ብተለምዶ ዓይንሰብ ወይ ድማ ቡዳ ተባሂሉ ኣብ ሕብረተሰብና ዝፍለጥ ህይወት ብዙሓት ዘበላሽዎ መንፈስ ቅድሚ ሕዚ ኣብዚ መንፈሳዊ ቻናል ኣቕሪብናልኩም ከም ዝነበርና ዝዝከር እዩ። ሕዚ ድማ ብድሌት ናይ ተኸታተልትና ብዝሓሸ መልክዕ ኩልና ምእንቲ ክንጥቀመሉ ነቕርቦ ኣለና። ኣምላኽ ናይ ቅዱሳን ንዓና ነዚ መደብ ክሳዕ መፈጸምታ ክነዳልዎ ሓይሉን ጥበቡን ክበና ንዓኹም ከዓ ዝሰምዕ እዝነ ልቦና ክበኩም ንኹለና ምስተውዓሉ ክዕድለና ናቱ ሰናይ ፍቓድ ይኹን። ሰናይ ምክትታል። በዚ ተኸታታሊ ቪድዮ እቲ ንዘመናት ኣብ ህይወትና ብዙሕ ዝፍትነና ዝነበረ ብፍላይ ዕድልና ዘበላሹ ህይወት ዘጥፍእ ካብ መናፍስቲ ኩሎም ክፉእ ዝኾነ ዓይንሰብ ኢና ክንርኢ። ከምቲ ኣብ መእተዊ ዝበልናዮ ብተለምዶ ዓይንሰብ ስለ ዝበሃል እምበር ኣጋንንቲ ዝሰርሕዎ ስራሕ ምዃኑ ክንፈልጥ ይግባአና። እዞም ኣጋንንቲ ኣብ ፍልጠትና ምስተውዓልና ኣብ ናይ ህይወት መንገዲ እንቅፋት ስለ ዝኾኑ ዓይንሰብ ዝብል ሽም ክረኽቡ ክኢሎም ኣለዉ። እዚ መንፈስ ኣብ ውሽጥና ተሓቢኡ ምስ ናይ ተፈጥሮ ባህርና ተመሳሲሉ ስለ ዝነብር ከዓ ሓደገኛ ይገብሮ። ዓይንሰብ ናይዚ መንፈስ ሽም ጥራይ ዘይኮነ ተንኮሉ ክፍኣቱ ከይተረፈ ብናይ ጥንታውያን ኣቦታት ዝፍለጥ እዩ። ንኣብነት ኣብ ሓንቲ ብሕግን ስርዓትን እትምራሕ ሃገር ናይታ ሃገር ምክልኻል ሰራዊት ኣሎ። እዚ ምክልኻል ሰራዊት ዋላ ሓደ ይኹን ኣብ ናይ ስራሕ ብጽሒት ግን ይፈላለ እዩ። ንኣብነት ናይ ሓይሊ ኣየር፣ ናይ ሓይሊ ባሕሪ፣ ናይ ኣጋር ሓይሊ፣ ታንክታት ወዘተ ተባሂሎም ይፈላለዩ። ነገር ግን ኩላቶም ወተሃደራት እዮም። ኩላቶም ናይታ ሃገር ምክልኻል ሰራዊት ድማ ይበሃሉ። ናይ ኣጋንንቲ ሰራዊት ድማ ብስማቶም ኣጋንንቲ እኳ እንተተባህሉ ስርሖም ግን ከከም ዓይነት ተግባሮምን ተንኮላቶምን ኣስማቶምን ይፈላለ እዩ። ንኣብነት ዛር ውላድ ኣጋንንቲ እዮም። ኣብ ደቂ ሰባት ድማ ብሕቡ ይሰርሑ። ናይ ዝሙት መንፈስ ኣጋንንቲ እዮም። ስርሖም ድማ ናይ ደቂ ሰባት ድኹም ስጋ ከም ጽቡቕ ኣጋጣሚ ብምውሳድ ናብ ዝሙት ምውዳቕ፣ ቅድስና ካብ ሰባት ምርሓቕ እዩ። ናይ ጭንቀት መንፈስ ኣጋንንቲ እዮም። ሰባት ብምጭናቕን ንጽላልን ንሕማምን ዘብጽሑ እዮም። ሰላቢ መንፈስ ኣጋንንቲ እዮም። ናይ ሰባት በረኸትን ገንዘብን እንዳሰለቡ ካብ ምሉእ ጎደሎ ዝገብሩ ኣጋንንቲ እዮም። ናይ ልሙስ መንፈስ ኣጋንንቲ እዮም። ንደቂ ሰባት ድማ ከም ሕማሞም ሲሎም ንምልማስ ኣብ ዓራት ዘደቅሱ ኣጋንንቲ እዮም። ናይ ዓዚብ መንፈስ ኣጋንንቲ እዮም። ደቂ ሰባት ብዝተዋሃበና ፍልጠትን ብልሕን ከይንጥቀመሉ ኣፍዚዞም ኣደንዚዞም ዜሮ ዝገብሩ ኣጋንንቲ እዮም። ጽራሞና ድራሞ ኣጋንንቲ እዮም። ብድቃስ ኣምሲሎም ብጣዕሚ ድቃስ ክነብዝሕን ክንደክምን ዝገብሩ ኣጋንንቲ እዮም። ናይ ጥንቆላ መንፈስ ወይ መተት ኣጋንንቲ እዮም። እዞም ኣጋንንቲ ብናይ ሰይጣን ኣገልገልቲ ዝኾኑ ሰባት ዝምእዘዙ ኮይኖም ናብ ካልኦት ሰባት ብዘለዎም ጽቡቕ ነገራት ከም ዕንቅፋት ዝኾኑ እዮም። መስተፋቕር ኣጋንንቲ እዮም። ሰባት ብዘይድልየቶምን ፍታዎምን ንሓደ ሰብ ከፍቅሩ ዝገብሩ ኣጋንንቲ እዮም። ዝንየት ኣጋንንቲ እዮም። እዚኦም ድማ ወዲ ከም ጓል፣ ጓል ከም ወዲ እንዳምሰሉ ብናይ ሕልሚ ለይቲ
ወይ ድማ ኣብ ዝጥቀስካሉ ከም ጋህዲ ዝመስል ርክብ ብሕልሚ ከፈጽሙና ዝፍትኑ ኣጋንንቲ እዮም። እዚኦም ኩሎም ክንሰምዖም ዝጸናሕና ኣጋንንቲ ኮይኖም ፍልልዮም ግን ኣብ ስርሖምን ተንኰሎምን እዩ። ኣጋንንቲ ኩላቶም ኣብ ናይ ህይወት ወዲሰብ ዘለዎም ዕላማ ሓደ እዩ። ንሱ ድማ ኣብ ኃጢአት ክውድቑና ካብ እግዚኣብሔር ኣምላኽ ክፈላልዩና ብናቶም ብናይ ክፍኣት መንገዲ ክመርሑና እዩ። ናይዚ ተኸታታሊ ትምህርቲ ቀንዲ ዕላማ ድማ ናይ ውሽጥን ናይ ደገን መንፈስ ውግእ ምእንታን ክንፈልጥ እዩ። ፈሊጥና ድማ ካብዚ ሽግር ንኽንወፅእ። ብፍላይ ኣብ ህይወትና ብዙሓት ነገራት ይበላሸውና እዮም። በዚ ምኽንያት ድማ ንእግዚኣብሔር ኣምላኽ ተሓታቲ ንገብሮ። ናይዚ መንፈስ ተንኰሉ እናፈለጥናዮ ግና ኣብ ህይወትና ካብ ዝበጽሑና መሰናኽላት ካብ ንእግዚኣብሔር ምምራር ናብ ነፍስና ምስትብሃል ክንጅምር ኢና። እቲ ሕማም እንተተፈሊጡ መድሓኒቱ ንምርካብ ኣየሸግርን እዩ። ቅድሚ ኩሉ ግን ነዚ ሽግር መድሓኒቱ ቅድሚ ምድላይና መድሓኒት ንክንደሊ ይጠቕመና ብዘይካ እተን ክልተ ዓይንትና ካልእ ዓይኒ ከድልየና እዩ። መንፈሳዊ ዓይኒ። መንፈሳዊ ዓይኒ ማለት ኣናፍራ ቆቋሕ ዘይፈልጥሲ ኣይሃደናይን ከም ዝበሃል ኣናፍራና ሰይጣንን ፈተናታቱን ዘጉልሕ ዓይኒ ማለት እዩ። መጀመርታ ክንርድኦ ዝግባአና ነገር ውግእና ምስ ደምን ስጋን ዘይኮነ ምስቲ ኣቦ ጸልማት ዝኾነ ዲያብሎስ እዩ። ወንጌል ማቴዎስ መዝጊብዎ ከም ዘሎ ነቶም ሕርያት ከይተረፈ ከውድቖም ብዙሕ ተኣምር ክገብር ካብ ኮነ መንፈሳውነት ደኺምና ብማእሰር ናይዞም ኣጋንንቲ ተኸቢብና ዘለና ሰባት ኣብ መጻወድያኡ ከይነኣቱ ምስ መን ንዋጋእ ኣለና፣ ብኸመይ ክንዋጋእ ኣለና ቀንዲ ክንጥንቀቐሉ ዝግባአና ነጥቢ እዩ። ነዚ ነገር ከይፈለጥና ንጓዓዝ እንተለና ግና ህይወትና ተስፋ ምቑራጽ፣ ጭንቀት፣ መወዳእትኡ ድማ ውድቀት ምዃኑ ክነስተብህል ኣለና። ኩሉ ግዜ ኣብ መንፈሳዊ ህይወትና ለውጢ ዘይንርእየሉ ናይ ኣጋንንቲ ፈተና ስለ ዘይነስተብህለሉ እዩ። ዋላ እኳ መንፈሳዊ ህይወት ይሃልወና ናይ ኣጋንንቲ ስውር ዝኾነ ተንኰል ስለ ዘይንፈልጦ እንተፈለጥናዮ እውን ጽንጽዋይ ስለ ዝመስለና ቅድሚ ዓመታት ዝጀመርናዮ መንፈሳዊ ህይወት ሎሚ እውን ንቕድሚት ከይሰጉምና ኣብታ ዝጀመርናያ ቦታ ደው ኢልና ኣለና። ዘይልወጥ ዋላ ሓንቲ ጸጋ ዘይንርእየሉ ልምድን ናይ ሕጊ ህይወትን። ገለገለ ሰባት ንዓይ ዝፍትነኒ መንፈስ የለን እናበሉ ብትምክሕቲ ክዛረቡ ንሰምዕ ኢና። ግና ካብ ከምዚ ኢልካ ምዝራብ ርእስኻ ምምርማር እዩ ዘድሊ። ንክርስቶስ ዝፈተነ ንቅዱሳን ዝሰቀየ ንሰማዕታት እስካዕ ሞት ዘብጽሐ ተንኮል ናይ ኣጋንንቲ ናይ ኣቦኦም ሰይጣን እዩ። ስለዚ ንዓይ ኣይፍትነንን እዩ ኢልካ ምዝራብ ነፍስኻ ልዕሊ ጎይታ ልዕሊ ሰማዕታት ልዕሊ ቅዱሳን ምስራዕ ማለት እዩ። ህይወትና በቲ ኣብ ምእተዊ ገሊጽናዮ ዘለና ማለት ተንኮል ናይ ኣጋንንቲ ፈልዩ ክርኢ ዝኽእል መንፈሳዊ ዓይኒ ክንሪኦ እንተጀሚርና ማዕረ ክንደይ ካብ መንፈሳውነት ንወድቕ ከም ዘለና ካልእ ሰብ ዘይኮነ ባዕልናን ገዛእ ርእስና ክንምስክረላ ንኽእል ኢና። ስለዚ ካብዚ ዘለናዮ ናይ ፈተና ህይወት ንምውፃእ ምጽዓር ከድልየና እዩ። ካልኦት ሰባት ድማ እንታይ ስራሕ ስለ ዘለኒ እዮም ኣጋንንቲ ክፍትኑኒ ወይ ድማ እንታይ ጸጋ ስለ ዘለኒ እዩ ብምባል ካብ ጌጋ ርድኢቶም ክዛረቡ ሰምዖም ኢኻ። ሰይጣን ግን ከመይ ገይሩ ኣብ ትሕቲ ግዝኣቱ የእትወና እምበር ጉዳይ ጸጋ ዝምልከቶ ኣይኮነን። እዛ እንብረላ ዘለና ምድሪ ቤት ማእሰርቲ እያ። ናብዚ ምድሪ ዝመጻና ድማ ብመርገም እምበር ብቡራኬ ኣይኮነን።
ስለዚ ኣብዚ ገዛና ኣብዚ ርስትናና ነበርና ኣይንፍተንን ኢና ማለት ዕሽነት እዩ። ክቡራት ተኸታተልቲ ከምቲ ክበሃል ዝጸንሐ ናይ ኣጋንንቲ ተንኰል ኣዝዩ ክፉእ እኳ እንተኾነ እዚ ዓይኒ ሰብ ዝበሃል መንፈስ ግን ብፍሉይ ዝኸፍአ መንፈስ እዩ። ናይ ህይወትና መንገዲ፣ ትምህርትና፣ ሓዳርና፣ ስራሕና ዘበላሹ፣ ገንዘብና ልክዕ ከም ሓመድ፣ ሓዳርና ሰላም ከይህልዎ፣ ተማሂርና ጥዕና ከይህልወና ዝገብር ኣዝዩ ክፉእ መንፈስ እዩ። እዚ መንፈስ ማለት ዓይኒ ሰብ ኣብ እዋኑ እንተዘይፈሊጥናዮ ተስፋ ብምቑራጽ ክሳብ ነፍሲ ቅትለት ከብጽሕ ዝኽእል ሓደገኛ መንፈስ እዩ። ብቐሊሉ ምስ ናትና ባህሪ ተዋሃሂዱ ስለ ዝነብር ከዓ ንምፍላዩ ኣዝዩ ኣሸጋሪ እዩ። ነገር ግን ብምስትውዓል ክነልዮ ኢና። እቲ ፍልይ ዘብሎም ቀንዲ ዕላማ ተልእኾኦም ህይወትና ምብልሻው ስለ ዝኾነ እዩ። እዚ መንፈስ ካብ ግዜ ጥንሲ ጀሚሩ ክፍጠር ዝኽእል ምስቲ ህፃን እውን ዝውለድ ተወሊዱ እውን ምስቲ ህፃን ዝዓቢ እዩ። ዋላ እውን ምሳና ዘይተወልደ ምስ ዓበና ካብ እግዚኣብሔር ንዝተዋሃበና ብዙሕ ዕድላት ብምብልሻው ናብ ውሽጥና ኣትዩ ዕድላትናን ህይወትናን ዘበላሹ ክፉእ መንፈስ እዩ። ክቡራት ተኸታተልትና ኣብ ዝቕጥል መደብና እምበኣር እዚ ብኸመይ እዩ ህይወትና ዘበላሹ፣ ብኸመይ እዩ ኣብ ህይወትና ዝኣቱ፣ ንሕናኸ ብኸመይ ኢና ካብ ህይወትና ክነውፅኦ ዘለና ብዛዕባ እዚ መንፈስ ኣስተምህሮ ካብ ዝህቡ ጸጋ ዝተዓደሉ ኣቦታት ብሚዛን መጽሓፍ ቅዱስ ክነቕርቦ ኢና። ዝተጨነቐት ነፍሲ ዕረፍቲ ክትረክብ ናብ ኩሉ ክተብጽሑ ብዝግባእ ሰሚዕኹም ናብ ፍረ ክትበቕዑ ኣቐዲምና ብፍቕሪ ንዕድመኩም። ስለ ኩሉ ነገር እግዚኣብሔር ይኽበር ይመስገን። ካልኣይ ክፋል ኣብ ዝቕጽል መዓልትታት ክቕጽል እዩ። ክብሪ ንኣምላኽ። ሰላም